እዚ ናይ ሎሚ መደብ እንታይ እዩ? ኩለን ደቂ ኣንስትዮ ዝሕጉሰን ዓይነት ጾታዊ ርክብ እንታይ ምዃኑ እየ ክነግረኩም። እንታይ ዓይነት ርክብ ከም ትገብሩ፣ ብፍላይ ኣብ ዓራት ዝግበር ጾታዊ ርክብ ከመይ ከም ዝሕጉሰን እየ ከብርሃልኩም። እዚ ብጣዕሚ ቁልፊ ዝኾነ ነገር እዩ። መብዛሕትኦም ደቂ ተባዕትዮ ዝጋገይዎ ኣብ ዓራት ሪላክስ ዘይምዃን እዩ። ንሱ ኸኣ እንታይ እዩ? የእምሮኦም በቃ ከመይ ስረይ ፈቲሐ ናብቲ ጾታዊ ኣካላ ይእትዎ። እዚ ነቲ ናይ ርክብ ዕጋበት ወይ ድማ ካብ ጾታዊ ርክብ ዝርከብ ሓጎስ ኣብ ዝሓጸረ ደቓይቕ ይውድእዎ። ይኹን እምበር በዚ ሕጂ ዝነግረኩም ነገራት ንሓንቲ ጓል ከመይ ከም ተሐጉሳ ከብርሃልኩም እየ። ናብዚ ቻነለይ ሓደሽቲ ዝኾንኩም ሳብስክራይብ ክትገብሩ ብትሕትና ይሓተኩም። ነታ ናይ ቃጭል ምልክት እውን ሓንሳብ ጠውቕዋ፣ ነቲ በብመዓልቱ ዝፍኖ ቪድዮታት ብቐሊሉ ክትረኽብዎ ኢኹም። ነቶም ሳብስክራይብ ብምግባር ዝተሓባበርኩምንን ዝደገፍኩምንን ብልቢ እየ ዘመስግነኩም። ሕራይ እምበኣር ናብቲ መደብ ክእትወኩም። ከምቲ ኩሉ ግዜ ዝብሎ ኣገዳሲ ነገር ኣወዳት ኣይትተሃወኹ። በቃ ክዳና ከየውጻኻ መጀመርታ ብእዳውካ ብምትንኻፍ፣ ብምስዓም፣ ብቓላት፣ በጻብዕትኻ ብምጥቃም ናብቲ ናይ መጀመርያ ስቴፕ ክትእትዋ ኣለካ። ናብ ካልኣይ ደረጃ ከመይ ገይረ እየ ዘብጽሓ እንዳበልካ በየናይ ሸነኽ ይሕሸኪ? ኣብዚ ግዜ ኣብ ኣእምሮኻ ዝመጸካ ናይ ርክብ ምድላይ ወግዶ። ኣቀማምጣ ንኽትቀያይረላ ወይ ድማ ዝጥዕማ ቦታ ብምሕታት እቲ ምትንኻፍን ምስዓምን እንዳቐጸለ ብኣጻብዕትኻ ድማ ነቲ ናይ ጸታዊ ኣካላ ብምትንኻፍ ብዘይ ገለ ጸገም እቲ ንሳ ዝሕጉሳ ዕግበት ዳርጋ ኣብጺሕካያ ኣለኻ ማለት እዩ። ይርድኣኒ እዩ፣ ኣወዳት ማለት ብተፈጥሮ ጥዕና ዘለዎ ወዲ ጸታዊ ኣካሉ ንምትሳእ 3 ሰከንድ እዩ ዝወስድ። ግን ንዚ ንምቁጽጻር ትኽእል ኢኻ። እቲ ርክብ ወይ ድማ ናይቲ ምእታው ግዜ ኣብ መዛዘሚ ዝግበር ጌርካ ውሰዶ። ደቂ ኣንስትዮ ብተፈጥሮ ስምዒተን ንምትሳእ ግዜ ስለ ዝወስድ ኣጸቢቕኩም ክትተናኽፍወን ክትደራርዝወን ከኣ ይግብኣኩም። እዚ ምስ ገበርኩም ቀስ ብዝበለ ክትእትዎ ፈትን። ማለት ስምዒታ ነቲ ዝኣቱ ነገር ክስምዓ ዕድል ትህብ ኣለኻ ማለት እዩ። እንተኽኢልኩም እውን በቲ ጸታዊ ኣካልኩም ነቲ ናይ ጸታዊ ኣካላ ብምድራዝ ካብ ላዕሊ ንታሕቲ ወይ ድማ ብምዛር ከምዚ እንዳገበርኩም ምትንኻፍ የድልየኩም። ክትእትውዎ ከለኹም ቀስ ኣቢልኩም፣ ከተውጽዎ ከለኹም ድማ ቀስ ኣቢልኩም። ኣብዚ ግዜ እዚ ብዕግበት ዝኣክል ዝመጽእ ሓጎስ ዕድሜኣ ምሉእ ኣይክትርስዖን እያ። ንዓኻ እውን ኣብዚ ግዜ እዚ ቀልጢፍካ ንኸይትውድእ ይሕግዘካ ማለት እዩ። እቲ ርክብ ብማይንድፉል ወይ ድማ ብምስትውዓል ኣብ ሙድ ብምእታው ነቲ ኣእምሮኻ ተቋጻጺርካ ኣብ ናይ ሓባር ጸታዊ ርክብ ትኣቱ ማለት እዩ። ስለዚ እቲ ኣገዳሲ ቁልፊ ዝኾነ ምኽረይ ኣብዚ ዘይምህዋኽ እዩ። ቀስ ዝበለ ርክብ ክኸውን ኣለዎ። ካልኣይ ድማ ኣገዳሲ፣ ዳርጋ ዝኾነት ጓል ትፈትዎ ነገር እንተሎ ብጸታዊ ኣካልኩም እንዳገበርኩም ከለኹም ተወሳኺ ብእዳውኩም ኣብ ጸታዊ ኣካላ ምስ ትደርዝዋ እዩ። እዚ ማለት ማዕረ ማዕረ ዝኸይድ እዩ። ኣብ ግዜ ፊንገር ትገብሩሉ ግዜ ጽፉፍ ዝተቖርጸ ጽፍሩ፣ ረስሓት ዘይብሉ ኣጻብዕቲ ክኸውን ከም ዘለዎ ከዘክረኩም ከኣ ይፈቱ። ጓል ትፈትዎ ዓይነት ርክብ እዚ በጻብዕቲ ብምትንኻፍ እዩ። እቶም ዘይትደፍሩን ዘይለመድኩሞን ተጻመድቲ እንተለኹም፣ እቲ ወዲ ክሓትት ይኽእል። ከምዚ ክብላ እውን ይኽእል፣ "ፍቕረይ፣ ከምዚ እንተገበርኩልኪኸ?" ዋላ ኣተሓታትታኹም ከማን ብፍቕሪ፣ ማለት ምስቲ ባህልና ዝተኣሳሰር ብዙሕ ኣብ ደቂ ኣንስትዮ ሕፍረት ስለ ዘሎ፣ ብግልጺ ክትሓትወን ይግብኣኩም። ስለዚ መብዛሕትኤን ደቂ ኣንስትዮ እዚ ዓይነት ርክብ እዚ ብጣዕሚ እየን ዝፈትዎ። ካልእ ካብ ዘገርም ነገር ደቂ ኣንስትዮ ዝፈትዎ ሓይሊ ዘለዎ ጾታዊ ርክብ እዩ። እዚ ክብል ከለኹ ብዘይ ቃንዛ ማለት እየ። ብዝጥዕም ኣቀማምጣ ሓንቲ ጓል ብሓይሊ ኮንትሮል ክትገብራ እንከለኻ ብጣዕሚ እዩ ደስ ዝብላ። ንኣብነት ብድሕሪት ኮንካ ኣብ ትገብረሉ ግዜ እዚ ከባቢ ሰለፋ ወይ ድማ መቐመጢኣ ብልስልስ ዝበለ ምጽፋዕ፣ ነቲ ጸጉሪ ርእሳ ብምሓዝ ንድሕሪት ክትስሕባ እንከለኻ ናብ ላዕሊ ደረጃ ብምብጻሕ ሪኣቶ ዘይትፈልጥ ሓጎስ ከኣ ክትህባ ትኽእል። እዚኦም ብጣዕሚ ወሰንቲ ነገራት እዮም። ካልእ ድምጺ እውን ከተውጽእ ትኽእል። ስምዒትካ ኣውጻዮ። ዘሐጉሰካ ነገራት፣ ንኣብነት ኣካላታ ደስ ከም ዝብለካ ንገራ። እዚ እውን ይሕጉሳ እዩ። ንዓኻ ሪኣ እውን ንሳ ዕጋበታ ብድምጺ ከተውጽኦ ተተባብዓ ማለት እዩ። ካልእ ድማ ኣሎ፣ ዘይድፈር ቃላት። በዚ ከምዚ ዓይነት ቃላት ከይቀረብካያ ክትውድእ ትኽእል። ንኣብነት ቅድሚ ርክብ ኮፍ ኢልኩም ኣብ ትዳለውሉ ግዜ፣ "ሎሚ በቃ ብፍሉይ ገይረ ጾታዊ ርክብ ኢንጆይ ክንገብር ኢና።" እዚ ክትሓታ ትኽእል ኢኻ። ክመጸካ እንከሎ፣ "ፍቕረይ ክውድእ ደልየ፣ ቀሪብኪ ዲኺ?" ወይ ድማ "ክጽበየኪ።" ከምኡ እንዳበልካ ንሳ ክሳብ ትውድእ ክትጸንሕ ምስ ትኽእል ብጣዕሚ ተፈታዊ ዝገብረካ እዩ። ምኽንያቱ ሓደ ሓደ ግዜ ኣብ ውሽጢ ክትውድእ ዘይደልያ ስለ ዘለዋ፣ ንዓኻ እውን ንዚ ተቋጻጺርካ ኣብ ደገ ክትውድእ ትኽእል። ካልእ ሕተታ፣ ብኸመይ ይሕሸኪ? ከመይ እንተገበርኩኺ ትመርጺ? ነጻ ኮይንካ ክትሓታ እንከለኻ፣ እንዳፈኾሳ ናጽነት ዘለዎ ርክብ ክትገብር ትሕግዛ ኣለኻ ማለት እዩ። ንሓንቲ ጓል ኣንስተይቲ ኣብ ጾታዊ ስምዒታታ ክትርድኣላ ምስ ትኽእል፣ እዚ ኣዝዩ ኣገዳሲ፣ ዝጠቕመካ ተፈታዊ ባህርያት እዩ። ብዝተኻእለኩም መጠን ደቂ ተባዕትዮ፣ ነዚ ዝነገርኩኹም ነጥብታት ብምጥቃም ነታ ኣፍቃሪትኩም ክትሕጉስዋ ፈትኑ። ዝተፈተኹም ተኸታተልተይ፣ ካብዚ ናይ ሎሚ መደብ ትምህርቲ ረኺብኩም ክትኮኑ ተስፋ ይገብር። ሓሳብ፣ ርእይቶ ወይ ድማ ሕቶ እንድሕር ደኣ ሃልይኩም፣ ኣብ ናይ ፌስቡክ ኣድራሻይ ወይ ድማ ኣብ ኮመንት ግደፉለይ። በዚ ብቴሌግራም እውን ክትረኽቡኒ ትኽእሉ ኢኹም። ስለ ዝተኸታተልኩም